ምትእምማን ካብ ውሽጥኻ እዩ ዝምንጩ። ምትእምማን ከም ሰርቲፊኬት ዝርከብ ኣይኮነን። ካብ ልምምድ፣ ካብ ናይ ኣእምሮ ቅምራ እዩ ዝመጽእ። ብትብዓት ክትዛረብ ምስ እትጅምር ሓይልኻ ይዓቢ። ገዛእ ርእስኻ እኹል እየ ኢልካ ንገራ። ናይ ኣተሓሳስባ ለውጢ ናይ ብቕዓት መሰረት እዩ። ሎሚ፣ ጽባሕ፣ ድሕሪ ጽባሕ፣ ሎሚ ከቢድ እዩ። ጽባሕ ድማ ዝገደደ ክኸብድ እዩ። መብዛሕትኦም ሰባት ጽባሕ ምሸት ተስፋ ይቖርጹ። እቲ ዝበለጸ መዓልቲ ግና ድሕሪ ጽባሕ እዩ። ስለዚ ክሳብ እታ መዓልቲ እቲኣ ጸኒዕካ ስራሕ። ተስፋ ምቑራጽ ማለት ናይ መጠረሽታ ስዕረት እዩ። ጌጋታት መምሃራንካ እዮም። ጌጋ ክትሰርሕ ከለኻ ኣይትፍራሕ ወይ ድማ ኣይትሰንብድ። ነፍሲ ወከፍ ጌጋ ሓድሽ ትምህርቲ ሒዝልካ ይመጽእ። እቶም ዝዓበዩ ሰባት ብብዙሕ ጌጋታት ዝሓለፉ እዮም። ካብ ጌጋኻ ትምህርቲ ወሲድካ ስጉምቲ ምውሳድ ቀጽል። ጌጋ ንቕድሚት ንኽትስጉም ዝሕግዙ መምሃራን እዮም። ቋንቋኻ መሳርሒ እዩ። እንግሊዝኛ መዐቀኒ ብልሒ ዘይኮነስ መራኸቢ እዩ። ሰባት ንመልእኽትኻ እምበር ንእትዛረቦ ኣይሰምዑን እዮም። ሓሳባትካ ንሰባት ከተረድኦም ምኽኣል እዩ እቲ ዓወት። ቋንቋታት ንዓለም ንኽትርድኣሉ ዝሕግዙኻ ዓቢ መስኮት እዩ። እንግሊዝኛ ከም መሳርሒ ዕቤት ጌርካ ተጠቀመሉ። ብሓፈሻ ብንኣሽቱ ስጉምትታት ጀምር። ብሓንሳብ ከተጸብቕ ወይ ክትመሃር ኣይትጸበ። ብንኣሽቱ ቃላት፣ ሓጸርቲ ሰላምታታት ጀምር። መዓልታዊ 10 ደቓይቕ ጥራይ ምልምማድ ለውጢ ይመጽእ። ንኣሽቱ ስጉምትታት ናብ ዓቢ ዓወት ይመርሑ። ቀስ እንዳበልካ ኣእምሮኻ ምስ ቋንቋ ክላመድ እዩ። ዕድላት ኣብ ጸገማት እዩ ዘሎ። ዕድል ዘለዎ ሰባት ኣብ ዘማርርሉ ቦታ እዩ። እቲ ጸገም ፈቲሕካ ንሰባት ክትሕግዝ ጽዓር። ኣብኡ ድማ ናይ ስራሕ ወይ ናይ ዕቤት ዕድል ትረክብ። ጸገማት ንምፍታሕ ትብዓት ራእይ የድልየካ። ዓወት ናይቶም ጸገማት ከም ዕድል ዝርእይዋ እያ። ምስምማዕ መሰረት ምዝርራብ እዩ። መዓልታዊ ቪድዮታት ፓድካስታን ብእንግሊዝኛ ስማዕ። ብዙሓት ብዝስምዑኻ ቁጽሪ ኣዘራርባኻ ይጥዕም። ምስማዕ፣ ምዝራብ፣ ጽሑፋት ዓው ኢልካ ምንባብ ንመልሓስካ የላምዶ። ምስማዕ ንምዝርራብ ዘድሊ ቀዳማይ መሳልል እዩ። ንዝኾነ ሰብ ልመድ፣ ኣእምሮኻ ባህርያዊ መንገዲ ይሓስብ። እዝንኻ ምስ ለመደ፣ ኣእምሮኻ ባህርያዊ መንገድታት ይሓስብ። ካብ ዝለመድካዮ ወጻኢ ውጻእ። ካብቲ ዝለመድካዮ ክትወጽእ ከለኻ፣ ምስ ሓደስቲ ሰባት ክትዛረብ ከለኻ ትዓቢ። ፍርሒ ሰጊርካ ክትዛረብ ምስ እትጅምር ለውጢ ይመጽእ። ሓደሽቲ ነገራት ምፍታን ንኣእምሮኻ የበራብሮ። ዕብየት ዝርከብ ካብቲ ዝለመድካዮ ወጻኢ ምስ እትኸይድ እዩ። ምስ ሓያላት ሰባት ስራሕ። ምስቶም ከማኻ ዝሓስቡ ዝሰርሑን ሰባት ተኣኻኸብ። ካብቶም ምሁራት ሰባት ትሕትናን ጥበብን ተምሃር። ሓበራዊ ስራሕ ካብ ውልቃዊ ስራሕ ይበልጽ። ጽቡቕ ሃዋህው ምፍጣር ንዕቤትካ ኣዝዩ ወሳኒ እዩ። ምስ ሓያላት ምዃን ንዓኻ እውን ሓያል ይገብረካ። ቀጻልነት ናብ ዓወት የብጽሕ። ሓንሳብ ምስ ጀመርካ ፈጺምካ ተስፋ ኣይትቑረጽ። ቀጻልነት ናብ ዝደለኻዮ ሽቶ ዘብጽሕ እንኮ መንገዲ እዩ። ዓወት ናይቶም ኣብ ማእከል መገዲ ዘይሕኩሉ እያ። ሎሚ ጀምር፣ ጽባሕ ክትዛረብ ኢኻ። ኣይተቋርጽ። ትዕግስቲ ጽንዓትን ናይ ዓወት ቀንድታት እየን። ንገዛእ ርእስኻ ኣዘራርባ። ኣብ መስትያት ኮንካ ንገዛእ ርእስኻ ኣዛርባ። ብዛዕባ ውዕለትካ ሓሳባትካን ብእንግሊዝኛ ግለጽ። እዚ ንልምምድ መልሓስካ ንምትእምማን ይሕግዝ። ባዕልኻ ክትዛረብ ከለኻ ፍርሒ ይርሕቕ። ርእሲ ዕላል ንምዕላል ቋንቋ ኣዝዩ ጠቓሚ እዩ። ሰባት ኣይትኽእልን ኢኻ ክብሉኻ ከለዉ፣ ሰባት ተስፋ ንምቑራጽ ዝተፈላለየ ቃላት ክብሉኻ ይኽእሉ እዮም። ንስኻ ግና ኣብቲ ራእይ ጥራይ ኣተኩር። ከርእየኩም እየ ኢልካ ብትግሃት ብተግባር መልሰሎም። ድኽመትካ ናብ ብርቱዕ ምንቅስቓስ ዕድል ሃቦ። ንጸላኢኻ ብዓወትካ ጥራይ ሰዓሮም። ሕልሚ ይሃልኻ። ኩሉ ግዜ ዓቢ ሕልሚ ምህላው ኣገዳሲ እዩ። ሕልምኻ ንቕድሚት ንኽትስጉም ሓይሊ ይህበካ። ብዘይ ሕልሚ ህይወት መኣዛ ኣይህልዋን። ሕልሚ ንምጭባጥ ድማ መዓልታዊ ጻዕሪ ግበር። ሕልሚ ናይ ጽባሕ ክውንነት መጀመርታ እዩ። ጃክ ማ ከመይ ተማሃረ? ጃክ ማ፣ እንግሊዝኛ ካብ መጽሓፍቲ ጥራይ ኣይትመሃርን ኢኻ። ምስ ቱሪስት ምዕባለ እዩ ተላሚድዎ። ተመኩሮ ትሕትና ሒዙ ንሰባት ክሕግዝ እናኸደ ተዛረበ። ተመኩሮ ካብ ክላስ ሓንሳብ ንላዕሊ ይበልጽ። ክትዛረብ እንተደሊኻ ምስ ሰባት ክትራኸብ ኣለካ። ትሕትና ሓይሊ እዩ። ትሕትና ንሰባት ክትሰምዕ ይሕግዘካ። ካብ ኩሉ ሰብ ክትመሃር ከም እትኽእል እመን። ትሑት ሰብ ኩሉ ግዜ ንዕብየት ክፉት እዩ። ትዕቢት ንትምህርትን ንዕቤትን ዓንቃፊ እዩ። ትሕትና ንመራሕቲ ኣዝዩ ዘድሊ ባህሪ እዩ። መትከላት፣ 30 መትከላት። ዝመጽእ 30 ዓመታት ናይ ቴክኖሎጂ እዩ። ትሕቲ 30 ዓመት ዘለወን ሰራሕተኛታት ትካላት ይሕይላ። ትሕቲ 30 ዓመት ዘለወን መናእሰያት ዓለም ይቕይራ። ምስቲ ለውጢ እዚ ክትከይድ ድሉው ኩን። ግዜኻ ምስ ግዜ ኣሳንዮ። መሃዚ ኩን። ሓደ ዓይነት ስራሕ፣ ተመሳሳሊ መገዲ ኣይትስራሓዮ። ሓድሽ መንገዲ ንምፍጣር ኩሉ ግዜ ጽዓር። ምህዞ ካብ ድፍረት እዩ ዝምንጩ። ንጸገማት ብሓድሽ ኣረኣእያ ንምፍታሕ ፈትን። መሃዝቲ ሰባት ንዓለም መራሕነት ይሕዙ። ንጽባሕ ሎሚ ተዳሎ። ጽባሕ ንምቕያር ስጉምቲ ሎሚ ክውሰድ ኣለዎ። ሎሚ ዝዘራእካዮ ጽባሕ ክትዓጽዶ ኢኻ። ግዜኻ ብግቡእ ምጥቃም ናይ ዓወት መሰረት እዩ። ንድሕሪት ክትጥምት ግዜ ኣይተጥፍእ። ሎሚ ዘለካ ዕድል ብግቡእ ተጠቀመሉ። ዓለም ብዝቐልጠፈ ትቀያየር ኣላ። ምስ ለውጢ ዘይከይድ ሰብ ንድሕሪት ይተርፍ። መዓልታዊ ሓድሽ ነገር ክትመሃር ጽዓር። ኣእምሮኻ ንለውጢ ክፉት ይኹን። ቴክኖሎጂ ሓድሽ ሓሳብ ተቐበል። ብቑዕ ክትከውን እንተደሊኻ ምስ ግዜ ተጓዓዝ። ውድድር ምስ ገዛእ ርእስኻ፣ ምስ ካልኦት ሰባት ክትወዳደር ግዜኻ ኣይተጥፍእ። ካብቲ ትማሊ ዝነበርካዮ ሎሚ ክትሓይሽ ጽዓር። ገዛእ ርእስኻ ምስዓር ኣዝዩ ዝዓበየ ዓወት እዩ። መዓልታዊ ሓንቲ ስጉምቲ ንቕድሚት ምስጓም እኹል እዩ። ናይ ባዕልኻ ታሪኽ ስራሕ። ትዕግስቲ ፍረ ኣለዎ። ዓወት ብሓንሳብ እትመጽእ ተኣምር ኣይኮነን። ዓቢ ትካል ንምህናጽ ነዊሕ ግዜ የድልየካ። ትዕግስቲ ምስ ጻዕሪ ተደሚሩ ውጽኢት የምጽእ። ኣብ ከቢድ እዋን ዓቕልኻ ኣይተጥፍእ። ትዕግስቲ ናይቶም ብርቱዓት ሰባት መለለዪ እዩ። ንሰባት ክትሕግዝ ከለኻ ንገዛእ ርእስኻ ኢኻ ትሕግዝ ዘለኻ። ምትሕግጋዝ ናይ ዓቢ ዕቤት ምስጢር እዩ። ንኻልኦት ዘርባሕካዮ ረብሓ ናባኻ ተመሊሱ ይመጽእ። ሕያዋይ ኩን፣ ሰባት ድማ ክፈትዉኻ እዮም። ምትሕግጋዝ ዓቢ ዓቕሚ የፍሪ። ምትእምማን ካብ ልምምድ ይበልጽ። ብዙሕ ዝተዘረብካዮ ቁጽሪ ምትእምማን ይዓቢ። መጀመርታ ክትስከፍ ወይ ክትፈርሕ ትኽእል ኢኻ። ልምምድ ግና ንኹሉ ፍርሒ ይቐብሮ። ቀጻሊ ምዃን ካብ ብልሒ ንላዕሊ ዋጋ ኣለዎ። ልምምድ ንኽእለትካ ፍጹም ይገብሮ። ድምጽኻ ንዓለም ኣገዳሲ እዩ። ሓሳባት ካብ ምግላጽ ድሕር ኣይትበል። ዓለም ታሪኽካ ክትሰምዕ ትጽበ ኣላ። ድምጽኻ መሳርሒ ለውጢ ክኸውን ይኽእል እዩ። ትብዓት ይሃልኻ እሞ ሓሳባትካ ኣካፍል። ድምጽኻ ምጥቃም ማለት ህላውነትካ ምርግጋጽ እዩ። ኣብ 30 ዓመትካ እንታይ ትገብር? ኣብ 30 ዓመትካ ጽቡቕ መምህር ርኸብ። ኣብ 40 ዓመትካ ድማ እቲ እትኽእሎ ስራሕ ስራሕ። ኣብ 50 ዓመትካ መንእሰያት ደግፍ። ነፍሲ ወከፍ ዕድመ ናቱ ዕማም ኣለዎ። ግዜኻ ኣስተውዕለሉን ተጠቀመሉን። ውድቀት መባእታ ዓወት እዩ። ጃክ ማ ሃርቫርድ 10 ሳዕ ተነጺጉ፣ ንሱ ግና ተስፋ ኣይቆረጸን፣ ቀጸለ። ውድቀት ማለት ደው ምባል ማለት ኣይኮነን። ውድቀት ማለት መንገዲ ምቅይያር ማለት እዩ። ካብ ውድቀት ዝመሃር ሰብ ፈጺሙ ኣይሰዓርን እዩ። ንጹር ራእይ ይሃልኻ። ናበይ ከም እትኸይድ እንተፈሊጥካ መንገድኻ ክኽፈተልካ እዩ። ራእይ ንህይወትካ ትርጉም ይህቦ። ብዘይ ራእይ ኣብ ሓደ ቦታ ክትዘውር ክትነብርን ኢኻ። ራእይ ካብ ረብሓ ንላዕሊ ንሰባት ዝጠቅም ይኸውን። ራእይ ዘለዎ ሰብ ዓቢ ጽልዋ ይፈጥር። ናይ ሎሚ ጸገማት ናይ ጽባሕ ታሪኽካ እዮም። ሎሚ ዘሕለፍካዮ መከራ ጽባሕ ታሪኽ እዩ። ጸገማት ንባህርያኻ ይሃንጽዎ። ሓያል ሰብ ዝወጽእ ካብ ከቢድ ፈተና እዩ። እቲ ጸገም ብሓጎስ ተቐበሎ። ታሪኽካ ዝማርኽ ክኸውን ብጸገማት እዩ። ንገዛእ ርእስኻ ኣይትንዓቕ። ካብ ዝኾነ ሰብ ንላዕሊ ዓቢ ዓቕሚ ኣለካ። ካልኦት ክገብርዎ ዝኽእሉ ንስኻ እውን ትኽእል ኢኻ። ንገዛእ ርእስኻ ምኽባር ናይ ዓወት ቀዳምነት ስጉምቲ እዩ። ኣብ ዓቕምኻ እምነት ይሃልኻ። ንባዕሉ ዝንዕቕ ሰብ፣ ሰብ ክንዕቆ ግዜ ኣይወስድን። ኩሉ ሰብ ናብ ሓደ ራእይ እዩ። ኩሉ ሰብ ሓደ ዓይነት ሓሳብ ክህልዎ ኣይክእልን እዩ። ግን ኩሉ ሰብ ናብ ሓደ ራእይ ክጓዓዝ ይኽእል እዩ። ሓቢርካ ምስራሕ ዝዓበየ ውጽኢት የምጽእ። ሓደ ልቢ፣ ሓደ ራእይን ንትካልካ የዕብዮ። ሓድነት ናይ ሓይሊ ምንጪ እዩ። ኣብ ስራሕካ ተሓጎስ። እንተዘይተሓጒስካ ስራሕካ ውጽኢት ኣይክህልዎን እዩ። እትፈትዎ ስራሕ እንተሰሪሕካ ኣይትደክምን ኢኻ። ሓጎስ ንፈጠራ ንዕቤትን ሓይሊ ይህቦ። ስራሕካ ከም መለማመዲ ሓጎስ ረኣዮ። ተሓጒስካ ምስራሕ ናይ ረብሓ መንገዲ እዩ። ውድድር ንምዕባለ እዩ። ውድድር ማለት ንሰባት ንምጥፋእ ኣይኮነን፣ ንገዛእ ርእስኻ ንምዕባይ እዩ። ካብ ተወዳዲርካ ትምህርቲ ውሰድ። ካብኡ ውድድር ንጽሬት ስራሕካ የዕብዮ። ጽቡቕ ውድድር ንኹሉ ይጠቅም እዩ። ኩሉ ግዜ ተመሃራይ ኩን። ትምህርቲ ኣብ ቤት ትምህርቲ ጥራይ ኣይውዳእን እዩ። ካብ ህይወት መዓልታዊ ክትመሃር ትኽእል ኢኻ። ክፉት ኣእምሮ ንሓድሽ ትምህርቲ የጋብዝ። መሃሪ ሰብ ንባዕሉ ተመሃራይ እዩ። ትምህርቲ ንህይወት ብርሃን ይህባ። ግዜኻ ብጥበብ ተጠቀመሉ። ግዜ ካብ ወርቂ ንላዕሊ ክቡር እዩ። ዝሓለፈ ግዜ ፈጺሙ ኣይምለስን እዩ። ሎሚ እታ ዝበለጸት መዓልቲ እያ። ንህይወትካ ዝጠቅም ነገራት ጥራይ ስራሕ። ግዜኻ ብግቡእ ምምሕዳር ናይ ብልህታት ባህርያት እዩ። ምትሕግጋዝ ዓቢ ሓይሊ እዩ። ብውልቂ ካብ ምስራሕ ሓቢርካ ምስራሕ ይበልጽ። ነፍሲ ወከፍ ሰብ ናቱ ፍሉይ ዓቕሚ ኣለዎ። እቲ ዓቕሚ ምስ ተደመረ ድማ ተኣምር ይፈጥር። ንኻልኦት ዕድል ሃብ፣ ንሳቶም ከዕብዩኻ እዮም። ሓቢርካ ምዕባይ ዓወት ምስጢር እዩ። ፍርሒ ሰጊርካ ተዛረብ። ፍርሒ ናይ ዕቤትካ ቀዳማይ ጸላኢ እዩ። ፍርሒ ጌጋ ካብ ምእራም ካብ ኣእምሮኻ ኣውጽኣዮ። ትብዓት ማለት ፍርሒ ዘይምህላው ዘይኮነስ ምስዓር እዩ። ንሰባት ሓንሳብ ምስ ጀመርካ ፍርሒ ባዕሉ ይርሕቕ እዩ። ተባዓት ሰባት ዓለም ይመርሑ። እንግሊዝኛ መራኸቢ ዕድል እዩ። ብእንግሊዝኛ ምስ ተዛረብ ምስ ዝተፈላለየ ሰባት ክትራኸብ ትኽእል። እዚ ድማ ሓደሽቲ ዕድላት ይኸፍተልካ። ካብ ዓለም ክትመሃርን ክትፈልጥን ይሕግዘካ። እንግሊዝኛ ከም ድልድል ረኣዮ። ድልድል እንተሃሊካ ድማ ናብ ኩሉ ቦታታት ትበጽሕ። ታሪኽ ንምቕያር ሎሚ ጀምር። ትማሊ ሓሊፉ እዩ፣ ጽባሕ ድማ ገና እዩ። ሎሚ እታ ንታሪኽካ እትቕይረላ ዕድል እያ። ንኢስካ ከቢድካ ካይበልካ ስጉምቲ ውሰድ። ሎሚ ዝጀመርካዮ ጉዕዞ ጽባሕ ዓቢ ታሪኽ ክኸውን እዩ። መጀመርታ ናይ ኩሉ ነገር ሎሚ እዩ። ንለውጢ ድሉው ኩን። ለውጢ ባህርያዊ ነገር እዩ። ለውጢ ዘይፈቱ ሰብ ዓወት ኣይረክብን እዩ። ንሓድሽ ሓሳብን መገድን ድሉው ኩን። ለውጢ ንህይወት ሓድሽ መዓልቲ፣ ሓድሽ መልክዕ ይህባ። ምስ ለውጢ ዝጓዓዝ ሰብ ኩሉ ግዜ ተዓዋቲ እዩ። ሎሚ ጀምር፣ ጽባሕ ክትዛረብ ኢኻ። እቲ ቀንዲ ነገር ምጅማር እዩ። ሓንሳብ ምስ ጀመርካ ፍርቂ ስራሕ ተወዲኡ እዩ። ሎሚ ተባዕ ኩን እሞ ቀዳማይ ስጉምቲ ውሰድ። ጽባሕ እቲ ውጽኢት ክትሪኦ ክትጅምር ኢኻ። ፈጺምካ ድማ ኣይትቋርጽ። እዛ ቪድዮ እንተፈቲኹማ ላይክ፣ ሳብስክራይብ ግበሩ። ብኻልእ ቪድዮ ክሳብ ንራኸብ ሰሰናዩ።